እትጥዑም ህላውነትካ ይምላእዮ ነዚ ቦታ እትጥዑም ህላውነትካ ይምላእዮ ነዚ ቦታ እትጥዑም ህላውነትካ ኢየሱሰይ ሃሌሉያ ይምላእዮ እትጥዑም ህላውነትካ ይምላእዮ ነዚ ቦታ እትጥዑም ህላውነትካ ይምላእዮ ነዚ ቦታ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካኒ ኣይትጽገብኒኻ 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 ኣይትጽገብኒ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካ ኣይትጽገብኒኻ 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 ኣይትጽገብኒ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካኒ ኣነ ሳይጸግበካ እስኪ ትጽገብ ኣይትጽገብኒኻ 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 ኣይትጽገብኒ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ደጋጊምካ ምልኣኒ መመሊስካ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ደጋጊምካ ምልኣኒ መመሊስካ መስገን ኢየሱስ ተባረኽ ሃሌሉያ ቦታ
ነዝቦታ